ሄሎ። ሄሎ መቐረት፣ ከመይ ውዒልኪ? ጽቡቕ ኣሞረ፣ ሰብ ኣለኪ ድዩ? ኖ፣ በይነይ እየ ዘለኹ። ከመይ እሞ? ሸቐል ገለ ርከብ ኣሎ ድዩ? ደሓን እዩ። ከመይ ከ? እንታይ ደኣ ጠፊእክኒ? ውይ ኣታ ኣሞረ ዘይጠፋእኩኺ? ትማሊ ናይ ንግሆ እንድየ ደዊለልኪ ነይረ። ኣንቲ ዓይነይ፣ እቲ ናይ ምሸት ከ? ናይ ምሸትሲ ሓቅኺ። ሾው ገለ ነይሩንስ ኣይጠዓመንን። ኦኬ። ኣታ ኣሞረ፣ በጃኺ ሓንቲ ነገር ከሸግረኪ ፋቮረ ግበርለይ። ጸገም የለን። ብኣኺ ዝመጸ ንዓይ ሽግር ኣይኮነን። እዚ ሃኒባል ዝበሃል ወዲ ትፈልጥዮ እንዲኺ ሓቀይ? ሃኒባል ኢልኪ? ኣቲ እዚ ህቡብ ኮርሳተር ሃገር ዘጸውዕ ዘሎ። ሕጂ እሱ እንታይ ኮይኑ? ዋላ። ዋላ ያበለ። ማዕዳ እሞ እንታይ ኮነ ኢኺ ትነግርኒ ዘለኺ? ዶስ ደሊላ ጋዜጠኝነት ናይ ስፖርት ጀሚራ ኢሎም የውርዩ ኣለዉ። እንታይ? እቲ ወዲ ክፍትወካ መዓት እዩ። ዶ? ትሕትንኡ፣ ኣዘራርብኡ፣ ምቕሉልነቱ፣ ገለ። እንታይ በቃ ክምስጠካ መዓት እዩ። መሓዘር፣ የሕድርክዮ ነይርኪ ዲኺ? ኣይ፣ ወሪድኒ። ከም ሰብ እኮ ኣይፈልጦን። ኣብ ስክሪን እየ ርእየዮ ዶ ክብለኪ ጸናሕኩ። እምበኣ። እወ። ስክሪን ደኣ ካብ መዓስ እያ ትሕትናን ምቕሉልነትን ክትነግር ጀሚራ ጓለይ? ውይ፣ ኣታ ኣሞር ሕቶ እንዶ ኣይትፍተዊ፣ ሰብ ፍሉጥ እኮ እዩ። ሕጂ ኣነስ ኣብ ስክሪን ተዝመልስ እንታይ መሰልኩ? ኣታ ኣሞረ፣ ንህውትት ኣለና። ሓንቲ ጉዳይ እየ ከዕልለኪ ደልየ።